كما لهم تمهارو دحنديهم صبو أنا سجاير رأت اللاب بحال تمهارو أفزع عمزي بركت زوالكم نجارات كتمهارو إخم أقدمي من فق عمت شو منت من دلوقتي تمرتن تلونا أو كلاي من فق عمت دما شو منت من دلوقتي حسة تمرت اللونا بتغلى 16 حصتات تمرتي كتمهاريهم أو قدما ينفق عمت تمهارون حصتات تمرتي حدا بحدا كنقركم يمو تغطاتلو مدلاو حدا قدما يكفال متمارن من السالن مدلاو كلتا رواحتا قالات مدلاو سلستا عداميس كامر الدا مدلاو 4 كالاي كفال متمارن من السالن مدلاو 5 حنكليتي مدلاو 6 طبقوتاتن فتح قالاتن مدلاو 7 ملو حسابن عنقصن امالخا مصحف مدلاو 8 منقلي حركه ترافيك ايوم كابزياتهم دما نلومي حزلكم زقرو خت حسته تمرتي متمارن من السالن زبليو علامه ز تمرتي فيدلاتن قالاتن طميركم تنبو فيدلاتن قالاتن نصيلكم تنبو قالات مسقالات طميركم تنبو قالاتن طبقوتاتن طميركم تنبو يخم تمهارو متمارن من السالن مالت انتاي مالتيو متمارن من السالن مالت انتاي مالتيو متمار مالت ننبينهم تصحفهم زنور قالاتن فيدلاتن بحدة أمريكا من باب ومصحف مالت انتهون من السال مالت دما بحدة تصحفهم زنور قالاتن فيدلاتن ننوينهم فليخا من باب ومصحف مالتيو صبو بالعزي أنا قالن فيدلن أميرا كان ببيمو نسخاتهم دما تخطاتلو حدا بصحة ت بصحة ت بصحة زول قالن فيدلتن تتأميرهم تنبو بصحة زبل يخون بصحة زول قالن فيدلتن تتأميرهم تنبو بصحة زبل يخون كلتا تا عاسيو تا عاسيو فيدلتن عاسيو زول قالن بحاده تطميرم تنبو تعاسيو زبل يخون فيدلتن عاسيو زول قالن بحاده تطميرم تنبو تعاسيو تواهيل ينبب قرم قلت دي تمهارو بلو توسختي أبنتات كوكم يمو تخطاتلو بروحو زي حازة جمرة ت
ዝብል ፊደልን ርሑቕ ዝብል ቃልን ብሓደ ተጠሚሮም እንትንበቡ ብርሑቕ ዝብል ይኸውን ብ ዝብል ፊደልን ርሑቕ ዝብል ቃልን ብሓደ ተጠሚሮም እንትንበቡ ብርሑቕ ዝብል ይኸውን ዝ ዝብል ፊደልን ሓዘ ዝብል ቃልን ብሓደ ተጠሚሮም እንትንበቡ ዝሓዘ ተባሂሉ ይንበብ ፊደል ዝን ሓዘ ዝብል ቃልን ብሓደ ተጠሚሮም እንትንበቡ ዝሓዘ ዝብል ይኸውን ጀመረ ዝብል ቃልን ፊደልትን ብሓደ እንትጥመሩ ጀመረት ዝብል ይኸውን ጀመረ ዝብል ቃልን ፊደልትን ብሓደ ተጠሚሮም እንትንበቡ ጀመረት ዝብል ይኸውን ግልጽ ድዩ ተምሃሮ ጽቡቕ ተምሃሮ ሕዚ ድማ ነፂልካ ምንባብ ወይ ምጽሓፍ ክንርኢ ኢና ግርም ቃላት ምንጻል ማለት እንታይ ማለት እዩ ቃላት ምንጻል ማለት እንታይ ማለት እዩ ቃላት ምንጻል ማለት እቶም ተጠሚሮም ዝነበሩ ቃላት ብብርክ ቃልን ፊደልን ነንበይኖም ነጽልካ ምንባብ ወይ ምጽሓፍ ማለት እዩ ቃላት ምንጻል ማለት እቶም ተጠሚሮም ዝተጻሓፉ ቃላት ብብርክ ቃልን ፊደልን ነንበይኖም ነጽልካ ምንባብ ወይ ምጽሓፍ ማለት እዩ ንኣብነት ተዓጽዩ ተዓጽዩ ዝብል ቃል ነጽልካ እንትንበብ ወይ እንትጽሓፍ ተ ዝብል ፊደልን ዓጽዩ ዝብል ቃልን ነንበይኖም ይንበቡ ተ ዝብል ፊደልን ዓጽዩ ዝብል ቃልን ነንበይኖም ይንበቡ ክልተ ብርሑቕ ዝብል ቃል ነጽልካ እንትንበብ ፊደል ብን ርሑቕ ዝብል ቃልን ነንበይኖም ይንበቡ ሕዚ ድማ ሰርሐት ዝብል ቃል ነጽልካ እንትንበብ ሰርሐ ዝብል ቃልን ት ትብል ፊደልን ነንበይኖም ይንበቡ ግልጽ ድዩ ተምሃሮ ግርም ተምሃሮ ሕዚ ድማ ጠሚርካ ዝንበቡ ቃላት ክተንቡ ኢኹም ፈለማ ኣነ ኣብነታት ክወኩም እየ ተኸታተሉ ቤት ትምህርቲ ቤት ትምህርቲ ቤትን ትምህርትን ዝብሉ ክልተ ቃላት ተጠሚሮም እንትንበቡ ቤት ትምህርቲ ዝብል ይኸውን ግልጽ ድዩ ተምሃሮ በሉ በቲ ዝተውሃበኩም ኣብነት መሰረት ቀጺሎም ዘለዉ ቃላት ጠሚርኩም አንብብዎ ጣብያ ጥዕና ጣብያ ጥዕና ለ ሕጊ መንግስቲ ሕጊ መንግስቲ ሐ ሕብረት ሰብ ሕብረት ሰብ ግርም ተምሃሮ እቶም ንንበይኖም ተጻሒፎም ዘለዉ ክልተ ቃላት ብምጥባር አንቢብኩሞም ከም ትኾኑ ይእመን በሉ ትዝሃብኩም መመልሲ ትክክል ምዃንኩም አረጋግጹ ሀ ጣብያን ጥዕናን ዝብሉ ክልተ ቃላት ተጠሚሮም እንትንበቡ ጣብያ ጥዕና ዝብል ይኸውን ለ
ሕግን መንግስትን ዝብሉ ክልተ ቃላት ተጠሚሮም እንትንበቡ ሕገ መንግስቲ ተባሂሉ ይንበብ። ሕብረትን ሰብን ዝብሉ ክልተ ቃላት ብሓደ ተጠሚሮም እንትንበቡ ሕብረተሰብ ዝብል ይኸውን። ተምሃሮ ካብዚ ብምቕጻል ቃልን ጥብቆን ጠሚርካ ምንባብን ምጽሓፍን ክንርኢ ኢና። ተምሃሮ ተጠሚሮምን ተነጺሎምን ዝንበቡ ቃላት ምስ ፊደላት ቃላት ምስ ቃላትን ርኢና ኢና። ሕዚ ድማ ቃላት ምስ ጥብቆታት ብኸመይ ተጠሚሮምን ተነጺሎምን ከም ዝንበቡ ክንርኢ ኢና። ንኣብነት ኣካል ዝብል ቃልን ኣት ዝብል ጥብቆን ተጠሚሮም እንትንበቡ ኣካላት ዝብል ይኸውን። ኣካል ዝብል ቃልን ኣት ዝብል ጥብቆን ተጠሚሮም እንትንበቡ ኣካላት ዝብል ይኸውን። ኮበርታ ዝብል ቃልን ታት ዝብል ጥብቆን ተጠሚሮም እንትንበቡ ኮበርታታት ዝብል ይኸውን። ከንፈር ዝብል ቃልን ኦም ዝብል ጥብቆን ተጠሚሮም እንትንበቡ ከንፈሮም ዝብል ይኸውን። ከንፈር ዝብል ቃልን ኦም ዝብል ጥብቆን ተጠሚሮም እንትንበቡ ከንፈሮም ዝብል ይኸውን። መድሓኒት ዝብል ቃልን ታት ዝብል ጥብቆን ተጠሚሮም እንትንበቡ መድሓኒታት ተባሂሉ ይንበብ። መድሓኒት ዝብል ቃልን ታት ዝብል ጥብቆን ተጠሚሮም እንትንበቡ መድሓኒታት ተባሂሉ ይንበብ። ኣይ ዝብል ጥብቆን ከኣለ ዝብል ቃልን ንትብል ጥብቆን ተጠሚሮም እንትንበቡ ኣይከኣለን ተባሂሉ ይንበብ። ኣይ ዝብል ጥብቆ ከኣለ ዝብል ቃልን ንእትብል ጥብቆን ተጠሚሮም እንትንበቡ ኣይከኣለን ተባሂሉ ይንበብ። ግልጽ ድዩ ተምሃሮ? ግርም ተምሃሮ እቶም ዝተዋሃቡ ኣብነታት ብዝግባእ ዶ ተኸታተልኩምዎም? ግርም ብቲ ዝተዋሃቡ ኣብነት መሰረት ቀፂሎም ዝቐርቡ ቃላት ጥብቆታት ብምውሳኽ ጠሚርኩም አንብቡ። ሓደ ውልቀ አዊ ውልቀ አዊ ክልተ ንብረት ኡ ንብረት ኡ ሰለስተ አይ ከአለ ን አይ ከአለ ን አርባዕተ እና ኸደ ት እና ኸደ ት ሓሙሽተ ዝ ወዓለ ት ዝ ወዓለ ት ሽዱሽተ ዝ ነበረ ት ዝ ነበረ ት ንፋዓት በልኡ ትዝሃኹም መልሲ ትኽክል ምዃኑ ስዒቡ ምስ ዝቐርበልኩም መልሲ ኣመሳኽሩ። ሓደ ውልቀ ዝብል ቃልን አዊ ዝብል ጥብቆን ተጠሚሮም እንትንበቡ ውልቃዊ ዝብል ይኸውን። ክልተ ንብረት ዝብል ቃልን ኡ ዝብል ጥብቆን ተጠሚሮም እንትንበቡ ንብረቱ ተባሂሉ ይንበብ። ሳልሳይ አይ ዝብል ጥብቆ ከአለ ዝብል ቃልን
ن زبل طبقون تتميرهم انتنببو أي كألن تواهيلو ينبب 4 إنا زبل طبقو كدا زبل قالن ت زبل طبقون تتميرهم انتنببو إنا خدت زبل يخون إنا زبل طبقو كدا زبل قالن ت زبل طبقون تتميرهم انتنببو إنا خدت تواهيلو ينبب 5 زبل طبقو وعلى زبل قالن ت زبل طبقون تتميرهم انتنببو زو على تباهيلو ينبب زبل طبقو وعلى زبل قالن ت زبل طبقون تتميرهم انتنببو زو على زبل يخون 6 زبل طبقو نبرة زبل قال ت زبل طبقون تتميرهم انتنببو زنبرت تباهيلو ينبب زبل طبقو نبرة زبل قالن ت زبل طبقون تتميرهم انتنببو زنبرت زبل يخون تمهارو متمارن من السالن قالات زبل تحسو تمرتي اتهم تتميرهم ويدما تنسيلهم زنببو قالات مس قالات مس فيدلاتن قالات مس طبقوتاتن بخمي تتميرهم تنسيلهم كم زنببو تمهرنا اينا بلو تمهارو نايلومي تحسو تمرتنا بزي الزازم او كتسالي روحتا قالات بزبل تحسو تمرتي كسان الرخب سلام قنيو